ሰላም ሰላም ክቡራት ተኸታተልተይ፣ ከመይ ቀኒኹም? ተስፉ ክንፈ ወዲ ክንፈ። ንሎሚ ሒዘልኩም ቀሪበ ዘለኹ ኣርእስቲ፣ ሰባት ኣብ ልዕለና ዝነበሮም እምነት ከጉድሉ ወይ ከዓ ከጥፍኡ እትገብር ሕማቕ ልምዲ እትብል እያ። ሕማቕ ልምዲ ክንብል ከለና ኣዝዩ ሰፊሕ ኣርእስቲ እዩ። ዝተፈላለዩ ሕማቓት ልምድታት እውን ኣለዉ። ካብቶም ብዙሓት ንሓንቲ ኢና ለማዓንቲ ክንርኢ። ሕማቕ ልምዲ ኮነ ኢልና ዘይኮንና ነማዕብሎ፣ ካይተፈለጠና ብተደጋጋሚ ምስ ንገብሮ ወይ ከዓ ምስ ንለማመዶ ምስ ግዜ ናብ ልምዲ ይምዕብል። እቲ ልምዲ ከዓ ምስ ግዜ ናብ ባህሪ ወይ ከዓ ናብ ጠባይ ይቕየር። ስለዚ እንተ ደኣ ሕማቕ ልምዲ ሃሊና፣ ንዘለና ሕማቕ ልምዲ ብጽቡቕ ልምዲ ክንቅይሮ ናይ ገዛእ ርእሱ ጻዕርን ዓቕልን ዝሓትት ስራሕ እዩ። ይኹን እምበር ጽቡቕ፣ ጥዑም፣ ምቁር፣ ሕጉስን ዕዉትን ህይወት ክንመርሕ እንተ ደኣ ኮይንና፣ ንዘለና ሕማቕ ልምዲ ብጽቡቕ ልምዲ ክንትክኦ ኸኣ ናይ ግድን ስለ ዝኾነ፣ ለማዓንቲ ካብተን ብዙሓት ሕማቓት ልምድታት ንሓንቲ ኣተኲርና ክንዘራረብ ኢና። ክሳብ መጨረሻ ምሳይ ሓቢርኩም ክትጸንሑ ኸኣ ብኽብሪ ይዕድመኩም። ሰናይ ምክትታል። ሓደ ሰብ ምጽእ ኢሉ፣ "ሓንቲ ነገር ክነግረካ እሞ ግን ከኣ ኣይትንገር" ተባሂልና ክንከውን ንኽእል ኢና። ወይ እውን ንሕና ንኻልኦት ሰባት "ኣይትንገር እሞ ሓንቲ ምስጢር ክነግረካ" ኢልና ንኸውን። ምስጢር ክዕቀብ እንተ ደኣ ንደሊ ኮይንና፣ ኣይትንገር ኢልና ዘይኮንና ክንነግር ዘለና፣ እቲ ምስጢር ምስጢር እንተ ደኣ ኮይኑ፣ ቀዳምነት ነቲ ምስጢር ክንዕቅቦ ዘለና ንሕና ኢና። እንተ ደኣ ኣይትንገር ኢልና ንሰባት ንነግር ኮይንና፣ እቲ ሰብ ነቲ ምስጢር ንኻልኦት ሰባት እንተነገረ ተሓታቲ ኣይኮነን። ተሓታቲ መን እዩ? እቲ ኣይትንገር እሞ ክነግረካ ኢሉ ዝነግር ዘሎ እዩ ተሓታቲ። ምስጢር እንተ ደኣ ኮይኑ፣ ምስጢር ኣብ ውሽጥና፣ ኣብ ከብድና ክንዓቕሮ ክንክእል ኣለና። ከብድስ እንጀራ ወይ ዝተፈላለየ ምግቢ ጥራሕ ዘይኮነ ትጸውር፣ ብዙሕ ምስጢራት እውን ዓቂባ እትነብር እያ። ስለዚ ምስጢር ክዕቀብ እንተ ደኣ ደሊና፣ ብቐዳምነት ንሕና ኢና ነቲ ምስጢር ክንዕቅቦ ዝግብኣና። እንተ ደኣ ካልእ ሰብ ካይትነግር እሞ ሓንቲ ነገር ክነግረካ ኢሉ ሓቲትና ኸኣ፣ እቲ ምስጢር ምስጢር እንተ ደኣ ኮይኑ፣ ንስኻ ንምስጢርካ ሓልዎ፣ ንዓይ ምንጋሩ እውን ኣድላይነት የብሉን። ስለዚ ሲ ኣነ ምስጢርካ ክዕቅበልካ ካብ ትሓተኒ፣ ነቲ ምስጢር ባዕልኻ ዓቅቦ፣ ንዓይ ምንጋርካ እውን ኣገዳስነት የብሉን፣ ንዓይ እውን ጥቕሚ የብሉን ኢልና ነቲ ሰብ ክንምልሰሉ ከለና፣ ንሕና ተረባሕቲ ንኸውን፣ እቲ ሰብ ከኣ ተረባሒ ይኸውን። ስለዚ ኣይትንገር እሞ ክነግር ኢሉ ንዝነግረካ ሰብ ሕራይ ኢልካ ጽን ኢልካ ኣይትስምዓዮ። ወይ እውን ንስኻ ከምኡ ዓይነት ባህሪ እንተ ደኣ ኣሊካ፣ ካብዛ ሰዓት እዚኣ እንተ ደኣ ኣቋረጽካያ ይሓይሽ። ምሕማይ ብዛዕባ ምሳኻ ዘየለ ሰብ ኣሉታዊ ወይ ከዓ ሕማቕ ጎንታቱ ኣልዒልካ ምዝራብ እዩ። ምሕማይ ወይ ፍርቂ ሓሶት እዩ፣ ወይ ከዓ ሙሉእ ብሙሉእ እንታይ እዩ? ሓሶት እዩ። ምኽንያቱ ምሳኻ ንዘየለ ሰብ ብዛዕባ ድኹም ጎንታቱ ወይ ሕማቕ ጎንታቱ ኣልዒልካ ክትዘራረብ ከለኻ ሓቅነት የብሉን። መን እዩ ዝሓሚ እንተ ደኣ ኢልና፣ ዝሓሚ ሰብ ስራሕ ዘይብሉ፣ ዕላማ ዘይብሉ ሰብ እዩ ኣብ ግዜኡ ጉልበቱን ኣብ ሕሜት ዘሕልፎ። እንተ ደኣ ሓደ ሰብ ብስራሕ ትሑዝ ኮይኑ፣ ንጹር ዕላማ እንተ ደኣ ሃልይዎ፣ ብዛዕባ ሰባት እንዳልዓለ ግዜኡን ጉልበቱን ከጥፍእ ፍቓደኛ ስለ ዘይኮነ፣ ኩሉ ግዜ ግዜኡን ጉልበቱን ኣብ ስራሕ፣ ከመይ ገይረ ዕላማታተይ ይወቅዕ ኣብ ዝብል ሓሳባት እዩ ዘተኩር። ስለዚ እቲ ዕላማ ይኹን ወይ ስራሕ ዘይብሉ ሰብ ግን ኣብ ድኹም ሓሳብ ወይ ከዓ ኣብ ምሕማይ ይጽመድ። ንሰባት ስግኦም ክበልዖም ይውዕል ማለት እዩ። ስለዚ ሕሜት ኣዝያ ሕማቕ ነገር ኮይና፣ ናይ ድኹማት ወይ ከዓ ናይ ሕማቓት ሰባት መግለጺት እያ። በዚ ምኽንያት እዩ ኸዓ ሶቅራጠስ እንታይ ኢሉ? ድኹማት ሰባት ብዛዕባ ሰባት ኣልዒሎም ይዘራረቡ። ማእከሎት ሰባት ከኣ ብዛዕባ ነገራት ይዛረቡ። እቶም ሓያላት ወይ ብርቱዓት ሰባት ግን ብዛዕባ ሓሳባት ይመያየጡ። ስለዚ ኩሉ ግዜ ዝርርብና ወይ ከኣ ምስ ሰባት ተራኺብና ከነዕልል ከለና ብዛዕባ ሰባት ዘይኮነ ክኸውን ዘለዎ፣ ብዛዕባ ሓሳባት ኣልዒልና ክንዘራረብን ክንመያየጥ ከለና ኩላትና ተረባሕቲ ንኸውን። ስለዚ ብዛዕባ ሰብ ክስቶ ከምዚ ገይሩ፣ ክስቶ ከምዚ ገይራ፣ ከምዚ ገይሩ፣ ከምዚ ገይሩ ኢልካ ምዝራብ ከም ሰብ ከዕብየካን ክልውጠካን ኣይክእልን እዩ። ብዛዕባ ሓደ ኣገዳሲ ኣርእስቲ ኣልዒልካ ክትመያየጥ፣ ዲስከስ ክትገብር ከለኻ ግን ብዙሕ ነገር ኢኻ ክትፈልጥ ትኽእል። ብኡ ኣቢልካ ኸዓ ሰፊሕ ዝኾነ ኣፍልጦ ይህልወካ እሞ ህይወትካ ናብራኻ ክትቕይር ከዓ ሰፊሕ ዕድል የጋጥመካ። ሰባት ክሓምዩ ከለዉ ወይ ሰባት ብዛዕባ ካልኦት ሰባት ኣልዒሎም ከዕልሉ ከለዉ እንተ ደኣ ምስኦም ጽን ኢልካ ትሰምዕ ኮንካ ኸዓ ካብ ሓማይ ፈላይ የብልካን። እወ ከምዚ እንድዩ ከምዚ እንድዩ እንዳበልካ ነቲ ኣርእስቲ ተስፍሖን ተዕብዮን ተናህሮን እንተ ደኣ ኮንካ ካብቲ ሓማይ እውን ዘፍሊ የብልካን። ስለዚ ንዓኻ ከም ዘይጠቕመካ ፈሊጥካ ካብቲ ኣርእስቲ ክትወፅእ ክትኽእል ኣለካ። ጽን ኢልካ ክትሰምዕ ፍቓደኛ ክትኸውን የብልካን። ምኽንያቱ ሕምየት ንዓኻ ኣይጠቕመካን እዩ። ንህይወትካ ከበላሹ፣ ንጠባይካ ባህርያትካን ከበላሹ ስለ ዝኽእል ሰባት ምሳኻ ኮይኖም ብዛዕባ ካልኦት ሰባት ክሓምዩን ክምንጭቱን እንከለዉ ስቕ ኢልካ ክትሰምዕ ፍቓደኛ ክትኸውን የብልካን። ወይ ካብቲ ቦታ ክተልግስ ክትኽእል ኣለካ፣ ወይ እውን ኣብቲ ዝግበር ዘሎ ሕሜት ኢድካ ክትውስኽ የብልካን። ሕሜት እንታይ ሳዕቤን ክኸትለልና ይኽእል ንዝብል ሕቶ ምምላስ ኣዝዩ ኣገዳሲ እዩ። ሓደ ካብቲ ጉድኣት ናይ ሕሜት እምነት ተጥፍእ። ኣነ እንተ ደኣ ሓማይ ኮይነ ኣብ ልዕሊ ገዛእ ርእሰይ ዝነበረኒ እምነት የጥፍእ። ምኽንያቱ ዝሓሚ ሰብ ወይ ብዛዕባ ካልኦት ሰባት ሕማቕ ዝዛረብ እንተ ደኣ ኮይኑ ኣብ ልዕሊ ገዛእ ርእሱ እምነት የብሉን። ሓደ ሰብ ኣብ ልዕሊ ገዛእ ርእሱ እምነት ዘይብሉ እንድሕር ኮይኑ ከዓ ሕጉስ ዕዉት ክኸውን ኣይክእልን እዩ። ርእሰ ተኣማንነቱ የጥፍእ። ኩሉ ግዜ እንታይ ኮን ይብሉ ንኾኑ፣ እቲ ዝተዛረብክዎስ በፂሕዎም ዶ ክኸውን፣ ዋላ ብዝተፈላለየ ነገራት የእምሩ ስለ ዘጨንቕ ኣብ ልዕሊ ገዛእ ርእሱ እምነት የጉድል። ብቕዓቱ፣ ፍልጠቱ፣ ክእለቱ ምስ ሰባት ብምልኣት ክዋሳእን ከንፀባርቆን ኣይክእልን። ስለዚ እዚኣ እታ ቀዳመይቲ ሽግር ናይ ምሕማይ እያ። ካልእ ሰባት ኣብ ልዕለኻ እምነት የጉድሉ። ምስ ሰባት ተሓባቢርና ክንነብር፣ ክንሰርሕ፣ ክንዓቢ፣ ተዋሃሂድና ክንነብር እትገብረና ቀዳመይቲ ረቋሒት እንታይ? እምነት እያ። እምነት ዘይብሉ ነገር ኣብ ኩሉ ነገር ተሳኒኻ፣ ተራዳዲእኻ፣ ተሓባቢርካ ክትሰርሕን ክትነብርን ኣዝዩ ኣሸጋሪ እዩ። ስለዚ እንተ ደኣ ብቐጻሊ ንኻልኦት ሰባት ትሓሚ ኾንካ፣ ሰባት ኣብ ልዕለኻ ዝነበሮም እምነት የጉድሉ። ምሳኻ ዝነበሮም ርክብ፣ ዝምድና ይበላሾ። ኣብ ኩሉ ነገራትና እምነት ይጎድለና እሞ ከም ሰባት ከኣ ሕጉሳትን ዕዉታትን ኮይንና ክንነብር ኣዚና ንሽገር። ካልእ ኣብ መንፈሳዊ ጉዕዞና እውን እምነት ኣዝዩ ኣገዳሲ እዩ። እንተ ደኣ ብቐጻሊ ንሓሚ ኮይንና መንፈሳዊ ዕብየት እውን ከነርኢ ኣይንኽእል ኢና። እንተ ደኣ መንፈሳውያን ሰባት ክንከውን ኮይንና ቀዳምነት ከነልግሳ ወይ ከነጥፍኣ ዘለና ብዛዕባ ሰባት ኣልዒልካ ምዝራብ ከነወግድ ይግብኣና። ምኽንያቱ ንብጻይካ ከም ነብስኻ ኣፍቅሮ እትብል ጥቕሲ ኩሉ ግዜ ኣብ ኣእምሮና ቅጅል ክትብለና ክትኽእል ኣለዋ። ብዛዕባ ድኻማት ናይ ሰባት ወይ ብዛዕባ ክፉእ ነገር ናይ ሰብ ኣልዒልካ ምዝራብ ኣብ መንፈሳዊ ጉዕዞኻ ክጎድኣካ እምበር ከዕብየካ ከም ዘይክእል ፈሊጥና ብዛዕባ ሰባት ምዝራብ ኣዝዩ ጎዳኢ ምዃኑ ክንፈልጥ ክንክእል ኣለና። ካልእ ጥዕንኡን ኣፍራይነቱን ይጎድል። ምኽንያቱ ኩሉ ግዜ ውሽጣዊ ሰላም የብሉን። በቲ ዝበሎ በቲ ዝገበሮ ይስከፍን ይሽቑረርን ስለ ዝኾነ ውሽጣዊ ሰላም የብሉን። ናጻ ኣይኮነን። ስክፍታታት ኣለዎ። ብቐጻሊ ርቡሽ እዩ። ብኡ ኣቢሉ ኸኣ እንታይ ኣፍራይነትካ የጉድል። እንተ ደኣ ኣብ ስራሕ ንምሳሌ ናይ ምሕማይ ባህሪ ኣሊካ ኣብ ስራሕኻ ኣፍራይ ክትኸውን ኣይትኽእልን ኢኻ። ንርእስኻ ኣፍራይነትካ ጎዲሉ ነቶም ኣብ ከባቢኻ ዘለዉ መሳርሕትኻ እውን ኣፍራይነቶም ተጉድል ኢኻ። ስለዚ ሕሜት ኣዝዩ ኣዕናዊ ሓደገኛ ነገር እዩ። ከምቲ ሓዊ ክባራዕ ከሎ እንዳተለኻኸመ እንዳተለኻኸመ ከይዱ ዓብዪ ጉድኣት ዘብፅሕ፣ እንተ ደኣ ሓማይ ኮንካ ኸኣ እቲ ጉድኣት ወይ ከዓ እቲ ፀገም ኣባኻ ተሓፂሩ ኣይተርፍን እዩ። ንዓኻ የዕንዩ ንኻልኦት ሰባት ከኣ ህይወት ብዙሓት ሰባት ከባላሹ ዝኽእል ሕማቕ ልምዲ ስለ ዝኾነ ብዛዕባ ሰባት ኣልዒልካ ምዝራብ ወይ ከዓ ምሕማይ ኣዝያ ሕማቕ ባህሪ ስለ ዝኾነት ከነወግዳ ይግብኣና። ካልእ እንተ ደኣ ንሓሚ ኮይንና ንነብስና ኣብ ምንታይ ነእትዋ? ኣብ መፈንጠራ ነእትዋ። ኩሉ ግዜ ዝሓሚ ሰብ ንነብሱ ኣብ መፈንጠራ እዩ ዘዳልወላ። ሓቅነት ዘለዎን ዘይብሉን ብቐጻሊ ትዛረብ እንተ ደኣ ኮንካ ሓደ መዓልቲ እቲ ሰብ ፊት ንፊት ክረኽበካ ክእል እዩ። ስለምንታይ ከምዚ ኢልካ ተዛሪብካ? ንዓዚ እዚ ዝበልካዮ መልሲ ብንጹር ሃበሉ ኢሉ ከዋጥረካ ክእል እዩ። ስለዚ ሓቅነት ዘይብሉ ነገር ኣልዒልካ ብቐጻሊ ትዛረብ እንተ ደኣ ኾንካ፣ ንነብስኻ ምንታይ ተእትዋ ኣለኻ? ኣብ መፈንጥራ ተእትዋ ኣለኻ። ባዕልኻ ኣብ ዘይተደልየ ሽግር ተእትዋ ኣለኻ ማለት እዩ። ስለዚ እንተ ደኣ ናይ ምሕማይ ባህሪ ሃሊና፣ ንነብስና ኣብ መፈንጥራ ኣይነእትዋ። ምኽንያቱ እቲ ንብሎ፣ እቲ ብቐጻሊ እንዛረቦ ዘረባ ናብቲ ሰብ ክበጽሕ ይኽእል እዩ። እቲ ሰብ ከኣ ብፍላይ ኣብ ህይወቱ ኣሉታዊ ተጽዕኖ ዘሕድር እንድሕር ኮይኑ፣ ብሕጊ ድዩ ብዝተፈላለየ መንገዲ ከዋጥረካ ስለ ዝኽእል፣ ካብ ሕፍረት፣ ካብ ዘይተደልየ ውርደት ክትድሕን፣ ካብ ሕምየት ወይ ከዓ ብዛዕባ ሰባት ካብ ምዕላል ክንቁጠብ ክንክእል ኣለና። ስለዚ ሓማይ ሰብ ንነብሱ እንታይ ገብራ? መፈንጠራ የዳልወላ። ንዓና ኹን ንኻልኦት ኣገዳሲ ስለ ዘይኮነ፣ ስለ ዘየርብሕ፣ ብዛዕባ ካልኦት ሰባት ኣልዒልና ምዝራብ ከነቋርጽ ክንክእል ኣለና። ካልእ እንተ ደኣ ናይ ምሕማይ ባህሪ ሃሊና፣ እንታይ ኢና ንኸውን? ኣሉታዊ ኣተሓሳስባ ነማዕብል። ምኽንያቱ ኩሉ ግዜ ብዛዕባ ሰባት ጥራይ ኣልዒሉ ዝዛረብ እንድሕር ኮይኑ ኣሉታዊ። ምኽንያቱ ብገዛእ ርእሱ ኣይተኣማመንን እዩ። ኣብቲ ዝበሎ ኣይተኣማመንን እዩ። ብኡ ኣቢሉ ኸዓ እንታይ ይኸውን? ኣሉታዊ ኣተሓሳስባታት የማዕብል። ኣነ ካብ ሰባት ተቐባልነት የብለይን፣ ብሰባት ይነዓቕ እየ፣ ሰባት ንዓይ ከምዚ ከምዚኦም ዝብሉኒ፣ ንስኻ ኸዓ ብዛዕባ ካልኦት ሕማቕ ጥራይ ናይ ምዝራብ ባህሊ ተማዕብል። ስለዚ ኩሉ ነገራቱ እንታይ ይኸውን? ኣብ ኣእምሮኻ ሕማቕ ዝኾነ ኣረዳድኣ ተማዕብል። ሕማቕ ኣረዳድኣ ወይ ከዓ ሕማቕ ኣተሓሳስባ ዘለዎ ሰብ ከዓ ኣብ ጉዕዞ ህይወቱ ፈጺሙ ሕጉስ፣ ዕዉት፣ ሰላም ዝመልኦ ህይወት ክመርሕ ኣይክእልን። ሕራይ ብኸመይ ካብ ሕምየት ንርሕቕ ዝብል ሕቶ ክንምልሶ ኸዓ ኣዝዩ ኣገዳሲ እዩ። እንተ ደኣ ሓደ ሰብ መጺኡ ብዛዕባ ካልእ ሰብ ከዕልለና ወይ ክዛረበና ጀሚሩ፣ እታ ክንገብራ ዝግባኣና ነገር እንተልያ ስቕ ምባል እያ። ስቕ ተቓውሞ እያ። እንተ ደኣ ስቕ ትብል ኮንካ፣ እቲ ሰብ ከም ዘይተቐበልካዮ ስለ ዝፈልጥ እንታይ ይገብር? ወይ ብኡ ንብኡ ዘረብኡ የቋርጽ፣ ወይ ከዓ ካልእ ነገር ነቲ ጀሚርዎ ዝነበረ ናብ ካልእ ኣንፈት ክጠውዮ እዩ ዝፍትን። ስቕ እንተ ደኣ ኢልና፣ እዚ ሓሳባትካ ኣይተቐበልኩዎን፣ ምስ ሓሳባትካን ዘረባታትካን ኣይተሰማማዕኩን፣ ስለዚ ስቕ እንተበልካ ይሓይሽ ዝብል መልእኽቲ ስለ ትህቦ ዘለኻ፣ እቲ ሰብ ክዛረብ ኣይተባባዕን እዩ። ወይ እውን እንተኽኢልና ኸዓ፣ እንተ ደኣ እቲ ሰብ ንስምዒታትና ዘይተረዲእና ኸዓ፣ እንታይ ኢና ክንገብር ዘለና? ኣርእስቲ ንቕይር። ካልእ ኣርእስቲ ምጺና ክንዛረቦ ከሎና፣ እቲ ሰብ ኦይ፣ እዚ ሓሳባተይ ኣይፈትዎን፣ ኣይተቐበሎን ኢሉ ስለ ዝርዳእ፣ ካብቲ ሕምየት ንወጽእ። ተዘይኮነ፣ ጽን ኢልና ንሰምዖ እንተ ደኣ ኮይንና፣ ካብቲ ሓማይ መፍለይ የብልናን። ስለዚ፣ ሰብ ብዛዕባ ካልእ ሰብ ኣልዒሉ ከዕልለና ከሎ፣ ነቲ ሓሳባቱ፣ ነቲ ዝዛረቦ ዘሎ ዘረባ ከም ዘይተቐበልናዮ ከነረድኦ እንኽእለሉ መንገዲ ስቕ ምባል ወይ ከዓ ኣርእስቲ ምቕያር ክንክእል ኣለና። እዚ ዝሰምዖ ዘለኹ ሓቅነት ኣለዎ ድዩ? ሓደ ሰብ ብዛዕባ ካልእ ሰብ ኣልዒሉ ክዛረበና ከሎ፣ ሙሉእ ብሙሉእ ሓቂ ጌርና ክንወስዶን ብኡ ተቐቢልና ኸዓ ምስ ካልኦት ሰባት ኬንና ከነዕልለሉን ክንዘራረበሉን ጽቡቕ ኣይኮነን። ንዓና እውን ኣብ ዘይተደልየ መፈንጠራ ዘእትወና እዩ። ስለዚ ሕማቕ ነገር ክንሰምዕ ከለና፣ እዚ ዝሰምዖ ዘለኹስ ሓቅነት ኣለዎ ድዩ ኢልና ርግእ ኢልና ምስ ነብስና ክንዘራረብ ክንክእል ኣለና። ነዚ ዝሰምዖ ዘለኹ ምድጋመይ ወረጃ የብለኒ ድዩ? ሓደ ሰብ መጺኡ ብዛዕባ ካልእ ሰብ ሕማቕ ነገር ምስ ነገረካ፣ ብኡ ንብኡ ኪድ ኢልካ እስኻ ዋዕ፣ ኣንታ ክርስቶስ ከምዚ እምበር ገይራ፣ ኣንታ ክርስቶስ ከምዚ እምበር ኢሉ ኢልካ ምዝራብ ንዓኻ ወይ ንዓይ ወረጃ የብለኒ ድዩ ኢልና ክንሓስብ ክንክእል ኣለና። ነዛ ዘረባ እዚኣ ምስ ካልእ ሰብ ኮይነ ምድጋመይ ከም ሰብ ንዓይሲ ተገምግመኒ ድያ? ወረጃ ተብለኒ ድያ? ጽቡቕ ስም ትህበኒ ድያ? እዚ ዝዛረቦ ዘለኹ ኸ ንዓይ ከምዝነኒ ይኽእል ዶ ኢልና ክንሓስብ ክንክእል ኣለና። ምስ ነብስና ክንዘራረብ ክንክእል ኣለና። እዚ ሰሚዐ ዘለኹ ዘረባ ምስ ካልእ ሰብ ኮይነ ክደግሞሲ ኣገዳስነት ኣለዎ ድዩ? ኣድላይ ድዩ? ኢልና ክንሓስብን ክንመምን ይግባኣና። ካልእ ብዛዕባ ካልኦት ጽቡቕ ድየ ዝብል ዘለኹስ ወይስ ሕማቕ እዩ? ኩሉ ግዜ ክንገብራ ዘለና ብዛዕባ ሰባት ጽቡቕ ክንዛረብ ደኣ እምበር ሕማቕ ክንዛረብ የብልና። ምኽንያቱ ኢላ ኢላ እታ ዘረባ ናብቲ ሰብ ከም ትበጽሕ ክንኣምን ክንክእል ኣለና። ኩሉ ግዜ ብዛዕባ ሰባት ጽቡቕ እምበር ሕማቕ ክንዛረብ የብልናን። ፈቲና ጸሊእና እታ ንዛረባ ዘረባ ውዒላ ሓዲራ ናብቱ ተሓማይ ከም ትበጽሕ ክንፈልጥ ክንክእል ኣለና። ነዚ ብምውራይ ንኻልኦት ከሐጉሶምን ክድግፎምን ይኽእል ዶ ኢልና ክንሓስብ ክንክእል ኣለና። ምኽንያቱ ሓደ ነገር ምስ ሰማዕናዮ ምስ ካልእ ሰብ ቅድሚ ምድጋምና እዛ ዘረባ እዚኣ ምንጋረይሲ ነቲ ሰብሲ ክትጠቕሞ ትኽእል ዶ ትጎድኦ? ዘይትጠቕሞ እንተ ደኣ ኮይና ምንጋር ኣገዳስነት የብሉ። እንተ ደኣ ትጠቕሞ ኮይና ኦኬ ሕራይ ይንገሮ። ዘይትጠቕሞ እንድሕር ኮይና ትጎድኦ እንድሕር ኮይና ግን እንታይ ኣገዳስነት ኣለዋ ነቲ ሰብ ምንጋር? እቲ ሰብ ንዓይ ነጊርኒ ኣነ ተጠቃሚ ኮይነ ዶ ኣይኮንኩን በታ ነገር እቲኣ? እንተ ደኣ ተጠቃሚ ኮይነ ኦኬ ነቲ ካልእ ሰብ እውን ክጥቀም ስለ ዘለዎ ክነግሮ ክኽእል ኣለኒ። እንተ ደኣ እታ ዝሰማዕኽዋ ነገር ንዓይ ክትጠቕመንን ክትሕግዘንን ዘይከኣለት ንኻልእ ሰብ እውን ክትጠቅምን ክትሕግዝን ስለ ዘይትኽእል ምንጋር ኣገዳስነት የብሉን። ስለዚ ኩሉ ግዜ ዝሰማዕናዮ ነገራት ተመሊስና ንሕና ከነውርዮን ክንደግሞን ዘይኮነስ ክንመሚ ክንክእል ኣለና። ከም ሰባት ከም ሰብ ንዓይሲ እዚስ ወረጃ ከብለኒ ይኽእል እዩ፣ ነዚ ነገር እዚ ምዝራበይሲ ጽቡቕ እዩ፣ ኣብ ልዕሊ ካልኦት ሰባት ከ እንታይ ጽልዋ ከሕድር ይኽእል ኢልና ኩሉ ግዜ ምስ ነብስና ክንሓስብን ክንዘራረብን ክንክእል ኣለና። ካልእ ኣነ ምስጢር እንተ ደኣ ሰሚዐ ንኻልእ ሰብ ዝነገር እንድሕር ኮይነ ምስጢር ዝዕቅብ ሰብ ኣይኮንኩን። ዋላ ካልእ ሰብ ድኹም ኮይኑ ክስቶስ ከምዚ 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 ትገብር ኣላ ወይ ክስቶ ከምዚ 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 ገይሩ ኢሉ ምስ ነገረኒ ኣነ ነቲ ዘረባ ተቐቢለ ምስ ካልኦት ዘውሪ እንተ ደኣ ኮይነ ምስጢር ናይ ምዕቃብ ብቕዓት የብለይን ማለት እዩ። እንተ ደኣ ክስቶ ከምዚ ይብል ነሩ ኢለ ዝደግም ኮይነ ኣነ ምስጢራዊ ከም ዘይኮንኩ እየ ዝነግር ዘለኹ። ውሽጣዊ ባህርያተይ ወይ ከዓ ውሽጣዊ መንነተይ እየ ዝገልጽ ዘለኹ። ስለዚ ኣነ ንዝሰማዕኹ ነገራት ኣብ ውሽጠይ ናይ ምዕቋር ብቕዓትን ልምድን ከዓ ክህልወኒ ክኽእል ኣለዎ። ሕማቕ ነገር ሰሚዐ ብኡ ንብኡ ዘይኮንኩ ከውፅእ ዘለኒ፣ ዝቕመጥ ይቕመጥ፣ ዝንገር ከዓ ከም ዝንገር ፈሊጠ ክኸይድ ክኽእል ኣለኒ። ስለዚ ሕምየት ኣዝያ ሓደገኛ ሕማም ምዃኑ ፈሊጥና ኣክንዲ ግዜና ጉልበትና ብዛዕባ ሰባት ክንዛረብን ክንሓምን ነጥፎ ኣብ ኣገዳሲ ነገር ንህይወትና ክልውጠና ኣብ ዝኽእል ነገር ክንዘራረብን ዲስከስ ክንገብርን ኣዝዩ ኣገዳሲ እዩ። ኣብ መብዛሕትኡ ግዜ ተኣኪብካ ክትዕልል ከለኻ ብዛዕባ ሰባት ኣልዒልካ ኣክንዲ ምዝራብ ሓደ ኣገዳሲ ኣርእስቲ ኣልዒልካ ክትዘራረብ ከለኻ ንኹልኻ ጠቓሚ ይኸውን ማለት እዩ። ስምዒት ሰባት ኣይትጎድእን፣ ዘይተደለየ ነገር ክትዛረብ ኣይትኽእልን፣ በቲ ዝተዛረብካ ነገርካ ክትጠዓስ ኣይትኽእልን። ስለዚ ኩሉ ግዜ ምስ ውልቂ ኮነ ወይ ምስ ጉሩፕ ኣብ ንዘራረበሉ እዋን ብዛዕባ ንዓና ክጠቕመና ዝኽእል ከም ሰብ ከዕብየናን ክልውጠናን ኣብ ዝኽእል ኣርእስቲ ክንዓስልን ክንዘራረብን ኣዝዩ ኣገዳሲ እዩ። እንተዘይኮነ ክስቶ ከምዚ ይብል ነይሩ ኢልና ከም ዘላታ ነውፅኣን ንደግማን እንተ ደኣ ኮይንና ንሕና እውን ሓመይቲ ምዃንና ክንፈልጥ ክንክእል ኣለና። ሕምየት ከዓ ናይ መን እዩ እንተ ደኣ ኢልና ናይ ድኹም ሰብ፣ ንፁር ዕላማ ኣብ ህይወቱ ዘይብሉ ሰብ፣ ስራሕ ዘይብሉ ሰብ ክሓሚ ከም ዝውዕል ፈሊጥና እንተ ደኣ ኣብ ከምዚ ነገራት ንዋፈር ኮይንና ፕሊስ ካብዛ ሰዓት እዚኣ ጀሚርና ከነወግዶ ክንክእል ኣለና። ስለዚ ሕምየት ኣዝዩ ሓደገኛ ልምዲ ምዃኑ ክንፈልጥ ክንክእል ኣለና። ምስ ሰባት የባእሰካ፣ ንሰባት የባእስ፣ ዘይተደልየ ዕግርግር ይፈጥር፣ ኣብ ማሕበራዊ ህይወት ዝተፈላለየ ዕንወት ይፈጥር፣ ኣብ ሓዳር ኣብ ውልቀ ሰባት ዝተፈላለየ ሽግር ስለ ዝፈጥር ክንጥንቀቕ ክንክእል ኣለና። ብዝኾነ ንለማዓንቲ ሒዘልኩም ዝቐረብኩ ነዚ ይመስል። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ኣብቲ ዘዘለኹሞ ፍጹም ሰላምን ጥዕናን ይምነየልኩም። ቻው፣ ሰላም ቅነ።